ሰላም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ኣርሰን ቨንገር ኣሰልጣኒ ሊዮን ንምዃን ይጽበ ከም ዘሎ ተሓቢሩ። ዋላ እኳ ላውረንት ብላንክ በዛ ፈረንሳዊት ክለብ ብቐዳምነት ዝጥመት እንተኾነ፣ ቨንገር ከም ዘሐጉስ ኣማራጺ ኮይኑ ኣሎ። ምንጭታት ንESPN ብዝሓበርኦ፣ ናይ ቅድም ኣሰልጣኒ ሃገራዊት ጋንታ ፈረንሳ ዝኾነ ብላንክ እቲ ቀንዲ ሕጹይ እዩ። ብላንክ ነዚ ኣብ 2016 ንፓሪስ ሴንት ጀርሜን ካብ ዝሓድጋ ንደሓር ናይ መጀመርያ ስርሑ ክኸውን ዝኽእል ናይ ሊዮን ክፉት ቦታ ምስልጣን ንምምይያጥ ሎሚ ሰሉስ ምስ ሓለፍታ ክዘራረብ እዩ። ድሕሪ ክልተ ሰሙን 70 ዓመት ዕድሚኡ ዝመልእ ቨንገር፣ ድሕሪ ናይ 22 ዓመት መዝነት ዝሓለፈ ግንቦት 2018 ንኣርሰናል ምግዳፉ ዝፍለጥ ኮይኑ፣ ኣብዚ እዋን እዚ ካብ ክለባት ፕሪምየር ሊግ ንዝመጾ ደሚርካ ንብዙሕ ጻውዒት ኣይበሃጎን ጸኒሑ። ሕጂ ግን እንተሰሊጥዎሲ ምስ ናይ ሃገሩ ክለብ ሊዮን ወጊኑ ኣሎ። ቨንገር ቴክኒካዊ ስራሕ ፊፋ ብመትከል ተሰማሚዕሉ እኳ እንተሎ፣ ቀዳምነት ዝርእዮ ግን ኣብ ቀረባ እዋን ናብ ምስልጣን ክለብ ምምላስ እዩ። እንሆ ኸኣ ሊዮን ንናይ ፈረንሳ ውድድራ ብትሑት ውጽኢት ድሕሪ ምጅማራ ንዓላሚኣ ሲልቪኒዮ ብሶኒ ኣባሪራቶ ኣላ። ኣብ ሊግ ዋን መበል 14 ደረጃ ዘላ ሊዮን ኣብ ታሕቲ ንዘላ ጋንታ መትስ ብሓደ ነጥቢ ጥራይ እያ ትቕድም። ኣብ ቀዳሞት ክልተ ሳምንቲ ናይዚ ውድድር ክልተ ግዜ ድሕሪ ምዕዋታ፣ ክሳብ ሕጂ ኣብ ዝኾነ ዳሕረዎት ሸውዓተ ናይዚ ሊግ ጸወታታታ ኣይተዓወተትን። ኣርባዕተ ግዜ ተሳዒራ፣ ኣብ ሰለስተ ድማ ማዕረ ወጺኣ። ቅድሚ ሊዮን ንዝኾነት ክለብ ብፍጹም ኣሰልጢኑ ዘይፈልጥ እዚ ትማሊ ዝተሰጎገ ሰልቪኒዮ፣ ብሓድሽ ዳይሬክተር ስፖርታዊ ጉዳያት እዛ ጋንታ ጁኒዮ እዩ ዝሓለፈ ክረምቲ ንመዝነት ምስልጣን ተመሪጹ ዝነበረ። ንኣቦ መንበር ሊዮን ጄን ሚከል ኣላስ ኣማኻሪኡ ጀራርድ ሆሊየር ናይ ቀረባ ዓርኪ ቨንገር ምዃኑ ይንገር። በዚ ድማ ቨንገር ኣሰልጣኒ ሊዮን ኮይኑ ክቕልቀል ዘሎ ተኽእሎ ልዑል ምዃኑ ምስቲ ኣሰልጣኒ ቅርበት ዘለዎም ወገናት ይገልጹ። ምቑጻር ኣሰልጣኒ ሞናኮ ነበር ቨንገር ንሊዮን ብመዳይ ኩዕሶ እግሪ ዓቢ መተካእታ ጥራይ ዘይኮነ፣ ንዝናኣን ምልዕዓል ዕዳጋን እውን ኣገዳሲ ከም ዝኸውን እዩ ዝእመት። ሊዮን ኣብ መወዳእታ እዚ ዘለናዮ ሰሙን ሓድሽ ኣሰልጣኒኣ ብወግዒ ክተፍልጥ ደልያ ስለ ዘላ፣ ቨንገር እንተ ደኣ ተመዚዙ፣ ቀዳም 19 ጥቅምቲ ኣብ ሜዳኣ ንዝህሉ ናይ ሊግ ጸወታ ኣንጻር ዲጆን ንምድላው ሓንቲ ሰሙን ክትህልዎ እያ። ኣሰልጣኒ ጁቬንቱስ ነበር ማሲሚላኖ ኣለግሪ ንመድረኽ ፕሪምየር ሊግ እቲ ትኽክለኛ ኣሰልጣኒ ክኸውን ከም ዝኽእል ይግለጽ ኣሎ። ዝሓለፈ እዋን ንናይ 7 ብ2 ውርደት ቶተንሃም ብባየር ሙኒክ ክዕዘብ ኣብ እንግሊዝ ዝነበረ እዚ ኢጣልያዊ ንክለባት ፕሪምየር ሊግ ንምምራሕ ኣብ ዝለዓለ ጠለብ ዘሎ ኣሰልጣኒ እዩ። ማንቸስተር ዩናይትድ በዚ ንዓብላሊ ኤውሮጳዊ ሓይሎም ብዝለዓለ መልክዕ ድሕሪ ምድልዳሉ ኣብ ክረምቲ ንጁቬ ዝተፋነዋ ኣለግሪ ተማሪኻትሉ ዝጸንሐት ክለብ ምዃና ይንገር። ውሩይ ኣሰልጣኒ ኣሌክስ ፈርጉሰን ድሕሪ ዘይዕዉት ትሕዞ ዴቪድ ሞየስ፣ ሉዊስ ቫን ሃልን ጆሴ ሞሪኖን ተኸቲሉ ንዩናይትድ ዳግም ክሃንጻ ዝኽእል እቲ ዝበለጸ ተኽእሎ ዘለዎ ሰብ ኣለግሪ ምዃኑ ሓሳቡ የቕርብ ምስ ምህላዉ፣ ኣብ ስታድየም ኦልድ ትራፎርድ ሓያለ ኣድነቕቲ ክረክብ ዝመስል ኮይኑ ይቕልቀል ከም ዘሎ እዩ ዝንገር። ከም ዝፍለጥ ፈርጉሰን ኣድናቒ ኦሌ ጉናር ሶልሻየር ኮይኑ፣ ደጋፊ ድንቂ ስራሕ ናይቲ ምስ ዓርሞሽሽ ኢጣልያዊት ክለብ ብተኸታታሊ ሓሙሽተ ዋንጫ ሰሪኣ ዝተዓወተ ኣለግሪ እንተላይ እዩ። ዩናይትድ ኣብ ሸሞንተ ጸወታታት ክልተ ሳዕ ጥራይ ብምዕዋታ፣ ካብ ታሕተዋይ ሰለስተ ናይ ምምላስ ደረጃ ብክልተ ነጥቢ ልዒላ ኣብ ሰሌዳ ፕሪምየር ሊግ መበል 12 ተርታ ሒዛ ኣብ ዘላትሉ፣ ሶልሻየር ኣብ ዝቕጽል ጸወትኦም ኣብ ሜድኦም ብዘይተናሕሲ መወዳድርቶም መራሒት እዚ ውድድር ሊቨርፑል ከቢድ ስዕረት ከይገጥሞም ኣብ ስግኣት እዩ ዘሎ። እቲ ምንታይ ንስርሑ ኣብ ግድዓት ከቐምጦ ስለ ዝኽእል። እዚ ኖርዌጃዊ ድሕሪ ማርኮ ሲልቫ ናይ ኤቨርተን ካልኣይ ካብ ስራሕ ዓበይቲ ክለባት ዝባረር ኣሰልጣኒ ክኸውን ብብዙሓት ወገናት ዝለዓለ ግምት ተዋሂብዎ ኣሎ። ብተግባርነትን ውጽኢትን ናይ ሓደ ኩነት ጥራይ ከም ዝግደስን ንነገራት ትርጉም ብዘለዎምን ብጭቡጥን ኩነት ከም ዝርእን ዝዝረበሉ ኣለግሪ፣ ከምቲ ፈርጉሰን ዘጥረዮ ንቀያሕቲ ዲያብሎሳት ዝዓበየ ምንጪ ሓይሊ ክኾኑ ዘኽኣሎም ቅርጺ ሓያል ምክልኻል ናብኡ ክምለሱ ክሕግዞም ከም ዝኽእል እዩ ዝእመነሉ። ፈርጉሰን ንኣለግሪ በቲ ኣብ ጁቬ ዝሃነጾ ድልዱል መንጸፍ ብርቂ ቴክኒሻን ክብል ከም ዝጸውዖ ዝሓለፈ ግዜ ጋዜጣ ኢጣልያ ጸብጺባ እያ። ኣሌግሪ እውን ነቲ ስኮትላንዳዊ በዓል ዝና ከሐጉስ ብዙሕ እዋን ተዛሪቡ እዩ። ንሱ ኣብ ቱሪን ኣብ ዝነበረሉ ግዜ ንፈርጉሰን ዝነጻጸር ክኸውን ከም ዝፈቱ እውን ተዛሪቡ ነይሩ። ድሌት ኣለግሪ ንዘይተርፍ ኣጂ ኣከፋፋሊ ማለት ሆልዲንግ ሚድፊልደርን ኣብ ትሕቲ ጸቕጢ ኮይኑ ክጻወት ንኽለምዶ ዘለዎ ክእለት ኣብ ዝተፈላለየ ኣሰላልፋ ን3-5-2፣ 4-4-1-1፣ 4-3-3ን 4-2-3-1ን ዘጠቓልል እዩ። ሸቶ ንኸይምዝገብ ድማ ብዝለዓለ ዝቃለስ እዩ እቲ ንሱ ዝመርጾ። በዚ መዳይ እዚ ኣብዚ እዋን ኣብ ዩናይትድ እቲ እንኮ ኣባል ሓላው ደጀኑ ኮይኑ ሶልሻየር ክተኣማመነሉ ዝኽእል እምበኣር እቲ ብ80 ሚልዮን ፓውንድ ዝፈረመ ሓድሽ ተጻዋታይ ማጓየር እዩ። ሰዓብቱ ተኸላኸልቲ ግን ከምዚ እንግሊዛዊ ኣብ ሓደ ደረጃ ከም ዘየለዉ እዩ ዝእመን። ዝዓበየ ሓይሊ ወዲ 52 ዓመት ኣለግሪ ጋንትኡ ኣብ ትሕቲ ሓያል ጸቕጢ ክትኣቱ እንከላ ጥርኑፍ ኮምፓክትድ ዕርዲ ምክልኻል ምፍጣር እዩ። ምስ ተጻወትቱ ወትሩ ደስ ዘብል ጽቡቕ ዝምድና ከም ዘለዎ ዝንገረሉ ኣለግሪ ኣብ ኤውሮጳ ድሕሪ ዝተሳለዮ ተወዳዳሪ ጉዕዞ ሓደ ካብ ቀንዲ ዝለዓሉ ኣሰልጠንቲ ዓለም ክኸውን ክኢሉ ኣሎ። ኣብ ዝሓለፈ ሸሞንተ ተኸታተልቲ ወቕቲ ስፖርት ንናይ ምድብ ጸወታታት ቻምፒዮንስ ሊግ ኤውሮጳ ብዓወት ክዋጽኦም እንከሎ ኣብ ክልተ ኣጋጣሚታት ንፍጻመ በጺሑ እዩ። ጁቬንቱስ ኣብ 2015 ብባርሴሎና ዝተሳዕረትሉን ብተመሳሳሊ ድሕሪ 2 ዓመት ብሪያል ማድሪድ ካብ ዋንጫ ዝተኾለፈትሉን ድማ እዩ ነይሩ። ዝኾነ ኮይኑ ኣብ ልዕሊ እዚ ካብ ስራሕ ምስልጣን ኣዕሪፉ ዝርከብ ዕዉት ኣሰልጣኒ ዩናይትድ ጥራይ ኣይኮነትን ተገዳስነት ኣሕዲራ ዘላ። ንዘበነ ምስልጣን ማውሪሲዮ ፖቸቲኖ ብሓድሽ ኣሰልጣኒ ክትትክእ ትመስል ቶተንሃም ብወገና ንኹነታቱ ትከታተል ከም ዘላ ይስማዕ። ይኹን እምበር እዚ ኢጣልያዊ ኣሰልጣኒ ነቲ ኣሌክስ ፎርግሰን ኣብ ናይ 27 ዓመት መዝነቱ ኣብ ኦልድ ትራፎርድ ዝሓደጎ ኣዝዩ ከቢድ ትውፊት ዓወት ክሃንጽ የቋምት ብምህላው ቶተንሃም ከምቲ ዩናይትድ ትገብሮ ጻውዒት ንኣለግሪ ከም ዘይትገብረሉ እዩ ዝንገር። በዚ ኮይኑ በቲ ንዩናይትድ ወይ ንቶተንሃም ንሓዲኤን ሓደ ጸገም ዝኸውንሲ ንሱ ንዓመተ ውድድር ዝጀመረት ጋንታ ኣብ መንጎ ክሕዝ ዘይደሊ ብምዃኑ እዩ። ኣለግሪ ኣብ ምስግጋር ተጻወትቲ ካብ ዝኣትዉን ዝወጹን ዘዋጽእዎ ባዕሉ ርእዩ ንኽውስንን ንልምምዳት ቅድመ ምጅማር ዓመተ ስፖርት በቲ ዝደልዮ ኣገባብ ንኸመሓድርን መታን ኣብ ክረምቲ እዩ ሙሉእ ቁጽጽር ሓዳስ ጋንትኡ ክሕዝ ዝደሊ። እንግሊዝ ካብ ሕብረት ኤውሮጳ ብዘይ ዝኾነ ስምምዕ 31 ጥቅምቲ ክትወጽእ ምዃና ናይ ብሬክሲት ዓቢ እዋናዊ ዜና ይጋዋሕ ኣብ ዘለወሉ፣ ብዘይካ ኣየርላንድን ካልኦት ንዓኣ ዝመስላ ሃገራትን ኣዝዮም ስሙያት ተጻወትቲ ኩዕሶ እግሪ ዓለምና እውን ክጽለዉ ምዃኖም ተሓቢሩ። ንሳቶም ካብን ናብን ክንቀሳቐሱ እንተኾይኖም፣ ከምቲ ኣብ እስጳኛ ሰፍ ዘይብል ግብሪ ዝሕተትሉ ባይታ ከጋጥሞም ምዃኑ እዩ ዝግለጽ። እዚ ድማ ብዕቤቱ ኣብ ቅድሚት ዝስራዕ ውድድር ፕሪምየር ሊግ እንግሊዝ ናብ ዓቢ ዕዳ ክወድቕ ዝገብር ምዃኑ ይሕበር። ኣርጀንቲናዊ ሊዮነል መሲ፣ ፖርቹጋላዊ ክርስቲያኖ ሮናልዶ፣ ኮስታን ማርሴሎን ዝኣመሰሉ ተጻወትቲ ብዘይ ቅድመ ኩነት ናብ እንግሊዝ ክኣትዉ ዘለዎም ተኽእሎ ክጸብብ ምዃኑ እዩ ዘመልክት። ኣብዚ እዋን እዚ ቀዳማይ ሚኒስተር እንግሊዝ ኮይኑ ተረቑሑ ዘሎ ቦሪስ ጆንሰን፣ እንግሊዝ ብዘይ ስምምዕ ካብ ሕብረት ኤውሮጳ ከተንሳሕብ እዩ ንባይቶ እታ ሃገር ከእምን ዝጽዕር ዘሎ። ይኹን እምበር ክሳብቲ ካብ ኤውሮጳ ትፍለየሉ ግዜ ምእኻሉ ኩሎም ኣካየድቲ ናይታ ሃገር ኣብ ሓደ ስምምዕ ክበጽሑ ከም ዘይከኣሉ ይፍለጥ። በዚ ኮይኑ በቲ ኣብ እስጳኛ ዝነብሩሉ ግዜ ዘይተኸፍለ ዕዳ ማለት ግብርታት ከም ዘለዎም ዝግለጸሎም እዞም ተጠቒሶም ዘለዉ ተጻወትቲ ናበይ ከም ዝኸዱ ሕርብት ኢልዎም ይርከብ ምህላው ጸብጻባት የረድኡ። ዝኸበርኩም ተኸታተልቲ መደብ ዩቲዩብ ቻነል ሲነማ ሰመረ፣ ንሎሚ ዝበልናዮ መደባት ኣብዚ ወዲእና ኣለና። ጽባሕ ብኻልእ መደባት የራኽበና። ሰሰናዩ።